سلام كم يتخونوا زغبركم تعذبتنا نلوم على تحيزنا لكم زمتنا زيناتنا باخونا بلوم صرنا يمكتال كون لكم يمنام تخلخل عاد انجليز نبر داني ميلس نحلقه غانتا هاجراويت غانتا انجليز هاريكين عملكيتو ابزها بوريتوم كين كابناي ولق عوتات نلعلي ناي غانتا حباراو عوت يقدم كام زلو غليصوم داني ميلس كمز غلصوم هاريكين ابزناي 2026 وانچ عالم بناي ليونيل ميسي كليان مبابي وي ايرلين هالاند زدنق ناي شتوم مزغابو صيت زخون عينت ناي قني وي توسخي ناي ولق چنق سمعيت كم زي بلو غليصوم هاريكين ورق ጫማ تعويتكا ካብ ربعي ፍጻሜ ክትወጽ ዲኻ ትመርጽ ወይስ ከም ናይ ኦሊቨር ጅሩድ ኣብ 2018 አንተ እኳ ሸቶ ከመዝገብካ ዋንጫ ዓለም ክትዓትሪል ካንተ ተሓቶም ከይነ ተኻለይቲ አማራጺ ማለት ዋንጫ ዓለም መልዓልዩ ዝመርጽ ክብል ሚልስ ገሊጾም كين درو ابزناي سمين امريكا وانچ عالم جمامرو واصبيغلوم مسكروشي ابزنه برصوتا خلته شتوتات بمزغاب ناي عاد انجليز تاريخاوي ناي شتو قصرو ناب 81 شتوتات كب كم زبل غيرولوم ابريمير ليግ 3 غيزيا باير مونيك ون 3 غيزيم ناي ورق ጫማታ ሽልማት ዘልዓለ ሐያል ወዳት ቃይ ምዃኑ አመስኪሪዮም ናይ ሃገራዊት ጋንታ ዓዲ እንግሊዝ አሰልጣኒ ቶማስ ቱከል ነቲ ኬን ድሕሪትና ተመልሰ ከም ቁጽር 10 ኮይኑ ናይ ምጽዋት ባህሪው ዘገልግል ታክቲክ ዮሐንስ ዘሎም ኬን ድሕሪት ክምለስ ኮሎቶም ፈጣናት ናይ መስመር ተጻወቲ ከም ቡካዮ ሳካ ማርኮስ ራሽፎርድ ጁድ ቤሊንግሃም አንቶኒ ጎርደን ኖኒ ማድወከን ናብ ቅድሚት በመጓይነት ሜዳ ይስፍሕዎም ዛገባብ ዝድማብት ምስክሮሽያ ዝነበረ ጾታ ብሉጽ ውጽኢት ሂቡዮም ሚልስ ከም ዝተቆሶትና ዓዲ እንግሊዝ ዘሸቅል ዘሎ ነገር ታጋንታ ሙሉ በሙሉ ኣብ ልዕሊ ሃሪኬን ኣዝያ ዝተጸጋዕት ምዃናዮም ሃሪኬን ናይ ዛጋንታ ቀንዲ ዓንዲዮም ንዑ ሓደጋ ወይ መጉዳትን ተጋጢሞ ግን ካብኡ ቀጺልና ናበይና ክንጽጋዕ ዝብል ሸቅሎት ክልዓል ግድን ይኽብል ኣጠንቂቖም እንተኾነ ግን ኣብቲ ዝሓለፈ ጾታ ከም ቤሊንግሃምን ራሽፎርድን ሸቶታት በመዝጋብ ኣብ ዓወት ሃገራዊት ጋንታ ዓዲ እንግሊዝ ሓገዞም ከበርክቱ ብምኻሎም ዓዲ እንግሊዝ ነቲ ናይ 3 ዓመታት ናይ ዋንጫ ዓለም ጽምኢ ንምርዋይ ዘለዋ ተስፋ ሓያል ምዃኑ አንፈዝ ዝሃበ ኮይኑሎም ተጻውታይ ክለብ ማንቸስተር ዩናይትድ ነበር ኒኪ ባት ክለቡ ካፕቲ ሱሙያት ኳኸብቲ ናይ ምፍራም ልማድ ወጽያ ንዑምቀት ጋንታ ክተሃንጽ ከም ዘለዋ መኺሩም ነዚ ኩን ምግባር ድማነት ናይ ዌስት ሃምን ሆላንድን ኮኸብ ክሪስቴንሲዮ ሳመርቪል ከም ቡልጽ አማራጺ ከም ዝርዩ ሓቢሮም ኒኪ ባት ምስ ፓዲ ፓወር አፕ ዝገበሮ ፍሪ ቃለ መጠይቅ ዝወደ 24 ዓመት ተጻዋታይ ኣብ ትሕቲ ማይክል ካሪክ ዘሎ ዓቕሚ ልዑል ክኸውን ከም ዝኽእል ኣሚቶም ሳመርቪል ኣዝዩ ፈጣን ተጻዋታይ እዩ ኣጽዋውቱ ክትሪኦ ማራኺዮም ግን ገና ዝያዳ ቀጻልነት ዘሎ ብቕዓት ከንጸባርቕ የድልየሎም እንተኾነ ግን ንዑን ምፍራም ብዙሕ ገንዘብ ዘድሊ ኣይመስለንን ዩናይትድ ድማ ቡልጻት ተቐየርቲ ተጻዋቲ ክህልዋ ስለ ዝግባ ነዚ ተጻዋታይ ምፍራም ቁኑዕ ውሳኔ ክብል ገሊጾም ሳመርቪል ኣብ ዝናይ 2026 ዋንጫ ዓለም ሳግራዊት ጋንታ ሆላንድ ብብሉጽ ብቕዓት ክጅምር ኪሉሎም ሳመርቪል ኣብ ትምስ ጃፓን 2-2 ብዝኾነ ውጽኢት ዝተዛዘመ ጾታ ሓንቲ ብልጽ ሸቶ ብምዝጋብ ሱም ኣብ ዓለም ንኽስማዕ ገይሩሎም እዚ ድማ ናይ ማንቸስተር ዩናይትድ ሸቕሎት ዘለዓለ ፍጻሜ ኮይኑሎም ባት ከም ዝገለጾም ዩናይትድ ዝሓለፈ ዓመት ኣብ ኦልድ ትራፎርድ ብሊድስ ዩናይትድ ኣብ ዝተሳዕረተሉ እዋን እቶም ኣብ ወንበር ተቐየርቲ ዝነበሩ ተጻወቲ ኩሉ ዓቕሚ ስለ ዘይነበሮም እዩ እውት ጋንታ ክትሃንጽ ምስ ትደሊ ካብ ወንበር ተቐየርቲ ተላዒሎም ጾታ ዝቕይሩ ተጻወቲ ክህልውኻ ግድን ምዃኑ ኣስሚሩሎም ከም ጸብጻብ ማዕከን ዜና ዘኣትሌቲክ እንተኮይኑ ዩናይትድ ንሳመርቪል ንምፍራም ትገብሮ ስጉምቲ በመጻ ማርኮስ ራሽፎርድ ዝውሳኔዩ ራሽፎርድ ካብ ባርሰሎና ድሕሪ መምላሱ ካሪክን ቦርድ ዩናይትድን ነቲ ናይ መስመር መጥቃዕቲ ከመይ ገይሮም ከም ዝውድብዎ ነዚ ናይ ሳመርቪል ዝውውር መዕለቢ ክገብሩሉ እዮም ኣብ ናይ 2026 ዋንጫ ዓለም ኣብ አርጀንቲና ዝተፈጥረ ዘሰንብድ ናይ ሓሶት ወረ ኣብቲ ናይ ሃገር ዓባይ መደብ ናይ ቴሌቪዥን ሉዙ ቲቪ ዓቢ ቅልውላው ከም ዝፈጠረ ተሓቢሮም ፍልጥቲ ኣቕራቢት መደብ ዝኾነት ፍሎረንሲያ ፔኛ ብሰንክቲ ዝፈጸመቶ ከቢድ ጌጋ ካብ ስርሓ ክትሰናበት ተገዲዳላ ፍሎረንሲያ ፔኛ ኣብቲ ኤል ሾው ዴል ቬራኖ ዝተባህለ ናይ ቀጥታ ስትሪሚንግ ፕሮግራም ኣብ መስመር እናሃለው ትሕማቕ ወረከስ ማዓኩም አይደልን እምበር ወላዲ ሜሲ ሆርሄ ሜሲ ሕጂ ዓሪፉ ክትብል ተዛሪባ በተወሳኹን ሊዮኔል ሜሲ ነቲ ኣብ ሰሜን ኣሜሪካ ዝካየድ ዘሎ ዋንጫ ዓለም ገዲፉ ናብ ዓዱ ክምለስ ምዃኑ ገሊጻ ነይራ ዝወረዚ ብቕጽበት ማሕበራዊ መርበባት ብፍላይ ቤክስ ተዘርጊሑ ኣብ ስምባልን ወጥርን ክፈጥር ኪሉ ነይሩ እቲ ሓበሬታ ሓሶት ምዃኑ ምስተፈልጠ ፔኛ ብዝገበረቶ ነገር ኣዝያ ከም ዝሓፈረት ብምግላጽ ንስድራ ቤት ሜሲ ናይ ልቢ ቅሬታ ሓቲታላ እቲ ጌጋ ብሰንክቶም ናይቲ ፕሮግራም ጉጅለ ፕሮዳክሽን ዘረጋገጽዎ መሲሎም ዘመሓላለፉ ሓበሬታ ምዃኑ እኳ እንተገለጸት ከም ሓላፊት መጠን ግን ሓላፍነት ወሲዳ ካብ ሉዙ ቲቪ ክትእለ ወሲናላ እቲ ቻነል እውን ብወገኑ ዝፍጻሜ ዝሕዝን ምዃኑ ብምግላጽ ሓበሬታ ከይጻረዩ ብቐጥታ ዘመሓላለፉ ኩሎም ተሓተቲ ሰራሕተኛታት ካብ ስርሖም ከም ሰጎጎም ኣፍሊጡሎም ናይ ሊዮኔል ሜሲ ስድራ ቤት ሓርፋፍን ጽኑዕ ዝኾነ ወግዓዊ መግለጺ ብምውጻእ እቲ ናይ ሞት ወረ ፍጹም ሓሶት ምዃኑ ሓቢሮም ኣለዉ ወደ 68 ዓመት ወላዲ ሜሲ ሆርሄ ሜሲ ናይ ጥዕና ጸገም የጋጥሞ ከም ዘሎ ካቀዲሙ ተሓቢሩ እንተነበረ ኣብዚ እዋን ግን ኣብ ትሕቲ ሕክምናዊ ክንክን ኮይኑ ኣዝዩ ጽቡቕ ናይ ምሕዋይ ምዕባለ የርኢ ከም ዘሎ ይሕበር
ስድራ ቤት ሜሲ ብዛዕባ እዚ ውልቃዊ ጉዳይን ብዝተገብረ ስሱዕን ዘይሓላፍነታውን ናይ ሚድያ ወረታት ከቢድ ቅሬታ ከም ዝተሰምዖም ብምግላጽ ህዝብን ሚድያን ናይ ሆርሄ ሜሲ ምስጢራውነትን ክብርን ክሕልውሉ ተማሕጺኖም ኣለዉ። ወዲ 38 ዓመት ሊዮኔል ሜሲ አርጀንቲና መኽፈቲ ጾታን አልጄሪያ 3 ባዶ ኣብ ሰዓረቱሉ እዋን ሃትሪክ ድሕሪ ምምዝጋቡ ሓጎሱ ብንብዓት ክገልጽ ተራይ ነይሩ። ሜሲ ድሕሪ ጾታ ኣብ ዝሃቦ ቃል ምዚ ስፖርት ዝኾነ ምትሓዝ ዘይብሉ ኣዝዮም ከበድትን ዝተሓላለኹን መዓልታት ኣሕሊፈ ንምልእቲ ጋንታን መጻወተይን ኩሉ ግዜ ኣብ ጎነይ ስለ ዝቆሙን ነዚ ኩነታት ክሓልፎ ብርቱዕ ሓይሊ ስለ ዝሃቡንን የመስግኖም ክብል ነቲ ውልቃዊ ናይ ስድራ ቤት ጭንቀቱ ገሊጹ ነይሩ። አርጀንቲና ኣብ ዝእዋን ነዚ ጉዳይ እዚ ብምሕላፍ ነቲ ዝቕጽል ናይ ምድብ ጾታ አንጻር ኦስትሪያ ንምግጣም ትቀራረብ ከም ዘላ ይግለጽ። ወዲ 24 ዓመት ኣከፋፋለ ሃገራዊት ጋንታ ካናዳ እስማኤል ኮነ ድሕሪቲ ዘጋጠሞ ዘሰቅቕ ናይ እግሪ መስበርቲ ሓደጋ ዕውት መጥባሕቲ ተገይሩሎም ኮነነቶም ዘጸናንዕዎ ዘለው ሰዓብቱን ብጾቱን ናይ ልቢ ምስጋኑ ኣቕሪቡሎም። ኢስማኤል ኮነ ዝሓደጋ ዘጋጠሞ ኣብታ ሃገሩ ካናዳ ንቐጠር 6 ባዶ ዝሰዓረቱሉ ጾታ እዩ። እቲ ፍጻሜ ኣዝዩ ኣሰንባዲ ብምዃኑ ናይ ክልቲአን ጋንታታት ተጻወትን እቲ ግጥም ዝከታተሉ ዝነበሩ ተዓዘብትን ኣብ ከቢድ ስንባደ ካኣትዉ ተራእዮም። ፌደሬሽን ኩዕሶ እግሪ ካናዳ ከም ዝገለጾ ኮነ ብሰንኪ እዚ መጉዳእቲ ካብቲ ውድድራት ዋንጫ ዓለም ከም ዝተኣልየ ሓቢሩሎም። እንተኾነ ግን ተመጥባሕቲ ዕውት ስለ ዝነበረ ሙሉእ ብሙሉእ ክሓዊ ከም ዝኽእል እቲ ፌደሬሽን ወሲኹ ይገልጽ። ኮነ ኣብ ናይ ኢንስታግራም ውልቃዊ ሕሳቡ ብምእታው ዘጋጠሞ ሓደጋ ከቢድ እኳ እንተነበረ ብፍቕርን ጸሎትን ናይ ህዝቢ ግን ከም ዝተጸናንዐ ገሊጹሎም። ፍቕርኩም እንደገፍኩምን ብሓቂ ተሰሚዕንሎም ካብ ልቢ የመስግነኩም እቶም መልእኽቲ ዝሰደድኩም ለይን ኣብ ጸሎትኩም ዝዘከርኩምን ኩላትኩም ክሳብ ክንደይ ከም ዘመስግነኩም ክትግምቱ እኳ ይትኽእሉን ኢኹም ነቶም መጻወተይ እውን ካብ ልበይ ከም ዘፍቅሮም ክገልጸሎም ፈቱ እቲ ትማሊ ዝገበርኩም ለይ ነገር ንዘለዓለም ኣብ ልበይ ክነብር እዩ ኣዝየ ቀልጢፈ ክምለስ ብሓባር ኮይና ድማ ተወሳኺ ጽቡቕ ታሪኽ ክንሰርሕ ኢና ክብል ጽሒፎም ካናዳ ወላ እኳ ነዛ ኣገዳሲ ተጻወተያ ብመጉዳእቲ ተሳእነቶም ነቲ ናይ 6 ባዶ ዝኾነ ዓብ ዓወት ብምዝጋብ ናብ ዝቕጽል ናይ ዋንጫ ዓለም መድረኻት ክትሰጋገር ተቓሪባላ። ፖርቱጋል ኣብ ናይ 2026 ዋንጫ ዓለም ቀዳማይ ጾታ ምስ ዲአር ኮንጎ ሓደ በሓደ ብዝኾነ ውጽኢት ማዕረ ምፍለያ ንኹሉ ተዓዛቢ ኣገሪሙ እዩ። ሓላው ልዳት ማንቸስተር ዩናይትድ ነበር ፒተር ሽማይክል ድማ ኣብ ልዕሊ እቲ ንወርቃውያን ወለዶ ቤልጅየም በልዮ ተባሂሉ ዝግለጽ ናይ ዝእዋን ኣሰልጣኒ ፖርቱጋል ዝኾነ ሮቤርቶ ማርቲነዝ ተሪር ዝኾነ ነቐፌታ ኣስሚዑ። ፒተር ሽማይክል ንማርቲነዝ ኣብ ዋንጫ ዓለም ካብ ዘለዎ ኣሰልጠንቲ እቲ ዝዓበየ ተስፋ ዝቑርጽ ኣሰልጣኒ ክብል ንማርቲነዝ ገሊጽዎ። ማርቲነዝ ቅድሚ ሕጂ ነቲ ብሉጽ ወለዶ ቤልጅየም ታሪኽ ከይሰርሕ ከም ዘባኾኖ ብምዝካር ሕጂ እውን ኣብ ልዕሊ ብሉጻት ወለዶ ፖርቱጋል ተመሳሳሊ ጌጋ ይደግም ከም ዘሎ ገሊጹ። ሽማይክል ማርቲነዝ ተጠቀመሉ ታክቲክ ኣዝዩ ዓቀባውን ንፈጠራውነት ዕድል ዘይህብን እዩ ክብል ይነቅፍ። ጋንታ ማዕረ ውጽኢት ክትወጽእ እናተቓለሰት ከላ ከም ራፋኤል ሊያውን ጃኦ ፌሊክስን ዝኣመሰሉ ዓበይቲ ተጻወቲ ከመኢሎም ኣብ ወንበር ተቐየርቲ ይጸንሑ። ፖርቱጋል ኣዝዩ ብዙሕ ናይ መጥቃዕቲ ተህቦ እዩ ዘለዋ ግን ኣዝያ ቁጥብትን ፈጠራውነት ዘይብላን ኮይናያ ተራእያ ይብል። ሽማይክል ብተወሳኺ ማርቲነዝ ኣብ ወዲ 41 ዓመት ሓለቓ ጋንታ ክርስቲያን ሮናልዶ ዘለዎ ታሕዛ ክነቕፎ ተሰሚዑ። ሮናልዶ ኣብቲ ጸወታ ወላ ሓንቲ ናብ ዕላማ ዝኣትወት ፈተነ ከየመዝገበ 90 ደቂቕ ሙሉእ ተጻዊቱ። በዚ ድማ ማርቲነዝ ብቕዓት መሰረት ገይሩ ውሳኔ ካብ ምውሳድ ንውልቀ ከዋኽብቲ ተጻወቲ ይቐድም ኣሎ ዝብል ነቐፌታ ክወርዶ ማዕጾ ከፊቱሎም። ፖርቱጋል ዝቕጽል ጸወታ አንጻር ኡዝቤኪስታን ክኾን ከሎ ማርቲነዝ ነዛ ጋንታ ዘለዎ ዓብ ዓቕሚ ተጠቂሙ ዓወት እንተዘያምጽኡ እታ ጋንታ ነታ ኣብዚ ውድድር ዝተገብረላ ትጽቢት ከይመለሰት ካብዚ ውድድር ክትወጽእ ከም ትኽእል ሽማይክል ኣጠንቂቑሎም። ማርቲነዝ ኣብ ዝዋን ኣብ መንጎቶም ዓበይቲ ከዋኽብቲ ተጻወትን ታክቲካዊ ኣገዳስነትን ሚዛን ክሕዝ ይግደድ ኣሎ። አርሰናል መስመር መጥቃዕታ ንምድልዳል ኣብ ትገብሮ ዘላ ምንቅስቓስ ካብ ፈረንሳዊት ክለብ ፒኤስጂ ዓብ ናይ ተስፋ ብርሃን ተዋሂብዋሎም። ኣሰልጣኒ ሚኬል ኣርቴታ ሓድሽ ታሪኽ ብምስራሕ ንጋንቱ ዕውቲ ፕሪምየር ሊግ ድሕሪ ምግባሩ ንዘለዎ ሓይሊ ክውስኸሉ ድሌት ይሕዲሩ ብምህላው ነቲ ናይ ፒኤስጂን ፈረንሳን ኮኸብ ብራድሊ ባርኮላ ናብ መሳርዑ ጽምብሮ ከም ፍሉይ መደብ ሓንፂፁ ይሰርሓሉ ከም ዘሎ ይሕበር። ፒኤስጂ ነዚ ወዲ 23 ዓመት ተጻዋታይ ኣብ መሳርዓ ከተቐጽሎ እኳ እንተደለየት ተወሳኺ ሓደ ሓድሽ ኣጥቃዒ ከም ሞርጋን ሮጀርስ ወይ ሁሊያን ኣልቫረዝ እንተፈሪማ ግን ንባርኮላ ናይ ምጽናሕ ሓሳባ ክቕየር ይኽእል እዩ። ባርኮላ ኣብ ትሕቲ ሉዊስ ኤንሪኬ ዓብ ተራ ዝነበሮ እኳ እንተኾነ ኣብዚ እዋን ግን ብሰንኪ ምህላው ዓበይቲ ከዋኽብቲ ከም ኡስማን ደምበለ፣ ደዚረ ድወን፣ ኪቪቺ፣ ክቫራትስኬሊያን ቦትኡ ከውሕስ ኣይከኣልን ዘሎም። ባርኮላ ምስ ፒኤስጂ ክሳብ 2028 ውዕል ዘለዎ ኮይኑ እቲ ናይ ውዕሉ ምንዋሕ ዘተ ግን ንግዚኡ ተደናግዩ ከም ዘሎ ይግለጽ። ባርኮላ ዝሓለፈ ሰሉስ ፈረንሳ ንሰኔጋል 3-1 ኣብ ሰዓረቱሉ ጸወታ ካብ ወንበር ተቐየርቲ ናብ ሜዳ ድሕሪ ምእታው ብሉጽ ምንቅስቓስ ከረኺሉ እዩ። ባርኮላ ነታ ፒኤስጂ መጻወቱ ዝኾነ ዕውት ባሎን ዲዮር ደምበለ ተኪዩ ኣብ ዝኣተወሉ ኣብ ውሽጢ 2 ደቂቕ ንፈረንሳ ካልእቲ ተደንቕ ሸቶ ከመዝግበላ ተራዩ። ኣርሰናል ኣብዚ እዋን እዚ
ነጻቶም ናይ መስመር ተጻወታ ሊያንድሮ ትሮዛርድ ጋብሪኤል ማርቲኔልን ጋብሪኤል ጄሱስን ዘተማመን ስለ ዘይኮነ ሓድሽ ናይ ጸጋም መስመራት ካይን መፍራም ቀዳምነት ይባቶላ ናይ አስቶን ቪላ ሞርጋን ሮጀርስ ወን ዘኽለባቶ ኪራቱሉ ዘላኸላ አማራጺዩ አሰልጣን አርሰናል ሚኬል አርቴታ ሊቨርፑል ነዝ ፈረንሳዊ ኮኸብነ መፍራም ሕቶ ድሕሪ መቅራብ አርቴታውን አርሰናል ውጹጽ ናይ ምስጋር ሕቶ ከተቅርባ አዚዙ ከም ዘሎም እቲ በማዕከን ዜና ሜትሮ ዝወጸ ጸብጻብ ወሲኹ ይገልጽ አከፋፋሊ ማንቸስተር ዩናይትድ ማኑዌል ኡጋርቴ መስናይ ቅድም አሰልጣን ሩበን አሞሪም አብ ኤሲ ሚላን ምጽምባር ዘሎ ተኾሎም አዝዩ ሰፊሕ ምዃኑ ተገሊጾም ሩበን አሞሪም ካብ ማንቸስተር ዩናይትድ ድሕሪ መብራሩ ኣብ ዝሓለፉ መዓልታት ናብ ኢጣልያዊት ክለብ ኤሲ ሚላን ብምስጋር ናይ 2 ዓመት ውዕል ፈሪሙሎም አሞሪም ነታ ዝሓለፈ ዓመት 50 ደረጃ ሒዛ ናብ ቻምፒየንስ ሊግ ሓለፈት ዝተረፈት ሚላን ንምሕዳስ ነታ ኣብ ስፖርቲንን ዩናይትድን ዘሰልጠኖ ኡጋርቴ ከፈርሞም ድሌት ይሕዲሩ ከም ዘሎ ይግለጽ ኡጋርቴ ካብ ፒኤስጂ ብ42 ሚሊዮን ፓውንድ ናብ ዩናይትድ እኳ ተመጸም ኣብ ትሕቲ አሞሪም ይኹን ማይክል ካሪክ ናይ መጀመርታ ተሰላፊ ክኸውን ኣይካለን ሕጂ ድማ ካሪክ ኡጋርቴ ካብ ውጥን ወጻ ምዃኑን ሓዳስ ክለብ ክደሊ ከም ዘለውን ሓቢርዎሎም ዩናይትድ ነዚ ተጻዋታይ 30 ሚሊዮን ፓውንድ ተሚናቶ እኳ እንተሃለወት ኤሲ ሚላን ግን ነዚ ዋጋ እዚ ክትከፍሎ ፍቃደኛ ኣይኮነትን ዘላ ዩናይትድ ኡጋርቴ ንምትካነት ናይ አትላንታን ብራዚልን ናይ ማእከል ተጻዋታይ ደርሰን ብ35 ሚሊዮን ፓውንድ ምፍራም ሙሉ ስምምዕ ገይራላ ካሪክ ተወሳኺ ሓደ ናይ ማእከል ሜዳ ተጻዋታይ ከም ጽይደሊ ከም ዘለውን ይሕበር እዩ ኡጋርቴ መጻዩ ካብ ዩናይትድ ወጻ ምዃኑ ብምቕባል ንወኪሉ ሆርሄ ሜንደዝ ሓዳስ ክለብ ክደልየሉ አዚዝዎሎም ሜንደዝ ድማ ምስ ኤሲ ሚላን ዘተጀሚሩ ከም ዘሎ ይግለጽ ወላ እኳ ኡጋርቴ ቅድሚ ሕጂ ኣብ ዝኾነ ክቃለስ ዝብል ሓሳብ እንተነበሮም ኣብ ዝዋን ግን ሓሳቡ ከም ናይ ቀደም ከም ዘየለ ይግለጽ ኡሩጓያዊ ተጻዋታይ ነበር ጉስ ፓየት ኡጋርቴ ቅድሚ ናብ ፒኤስጂን ዩናይትድን መጋዓዙ ናብ ቸልሲ ክመጽእ ይደሊ ከም ዝነበረ ብምዝካር ኣብ ዝኽራማት ንዑን ስድራ ቤቱን ዝጠቅም ብልጹ ውሳኔ ክውስን መኺርዎሎም ብተወሳኺ አሞሪም ኣብ ኤሲ ሚላን ተወሳኺ ሓድሽ አጥቃዒ ከፈርም ይደሊ ከም ዘሎ ብዝተገልጾም እቲ ናይ ዩናይትድ ዕላማ ዝነበረ ጎንካሎ ራሞስ ይከታተሎ ከም ዘሎ ክፍለጥ ተኻኢሉሎም ካብ ሓጸርቲ ዜናታት መስርሕ ምስጋር ተጻዋቲ አርሰናል ንወዲ 19 ዓመት ናይ ሌስተር ሲቲን ናይ 19 ዓመት ሃገራዊት ጋንታ ዓዲ እንግሊዝ ተጻዋታይ ዝኾነ ጀረሚ ሞንጋን ምፍራም ዘቕረበቶ ቀዳማይ ጠለብ ውድቕ ከም ዝተገብረ ተገሊጹ ጀረሚ ሞንጋ ሓደ ካብቶም አርሰናል ንነዊሕ እዋን ክትከታተሎም ዝጸንሐ ተጻዋቲ ኮይኑ ናይዚ ክራማት ካብ መንስያት ቀዳማይ ዕላማ ኮይኑ ከም ዘሎ ይሕበር ናይ መርሲሳይድ ክለብ ሊቨርፑል ኣብ ልዕሊ ወዲ 25 ዓመት ናይ ጁቬንቱስን ፈረንሳን ተጻዋታይ ዝኾነ ኬፍሬን ቱራም ዝነበራ ተገዳስነት ይሕዲሳቶ ከም ዘላ ተገሊጹ ሊቨርፑል ካብዚ በተወሳኺ ናይ ማእከል ተኸላኻልን ኣብ የማናይ መስመር ምክልኻል ዝጻወት ተጻዋታይ ንምፍራም ይጽዕሩ ከም ዘለው ተገሊጹ ሪያል ማድሪድ ናይ ክራማት ህንጸት ጋንታ ንምቕጻል ሓደ ብሉጽ አከፋፋልን ተኸላኻልን ተናድላ ወዲ 25 ዓመት አርጀንቲናዊ አከፋፋሊ ኤንዞ ፈርናንደዝ ድማ ሓደ ካብቶም ብማድሪድ ተደልዮም ዘለው ተጻወቲ ኮይኑሎም ጀርመናዊት ክለብ አርቢ ላይፕዚግ ወዲ 23 ዓመት ናይ ኤቨርተን አጥቃዒ ቲየርኖ ባሪ ንምፍራም ናይ መጀመርያ ርክብ ጌራላ ኤቨርተን ገና ወግዓዊ ሕቶ እኳ እንተዘይቀረበላ ዝኾነ ጠለብ እንተመጽዩ ግን ናይ ተኽለብ መሪሕነት ግዜ ሂቡ ክሪኦ ከም ዝኾነ ተገሊጹሎም ቶተናም ንወዲ 17 ዓመት ናይ ክለብ አንደርለኽትን ቤልጅየምን ዝኾነ አከፋፋሊ ናታን ደካት ንምፍራም ብዝበርትዕ ትሰርሓሉ ከም ዘላ ዝተገለጸሉ ማንቸስተር ዩናይትድ እውን ኣብ ዕዳጋ እዚ ተስፉ ተጻዋታይ ኣትያ ከም ዘላ ተሓቢሮም ቸልሲን ወዲ 26 ዓመት ሓላው ልዳት ፖርቱጋልን ዝኾነ ዲያጎ ኮስታ ተከታተሎ ከም ዘላ ተገሊጹ ኮስታ 51 ሚሊዮን ፓውንድ ዝበጽሕ መሰጋገር ዋጋ ተነቢሩሎም በተወሳኺ ቸልሲን ወዲ 26 ዓመት ኢጣልያዊ ተኸላኻሊ ክለብ ጁቬንቱስ አንድሬ ካምቢያሶ ከተፈርም ድሌት ዘለዋ ኮይኑ ወዲ 24 ዓመት ሴኔጋላዊ ተቃይ ኒኮላስ ጃክሰን ከም አካል ትዝውውር ክትገብሮ መዲባ ከም ዘላ ይሕበር ሪያል ማድሪድ ነጁሊያን አልቫሬዝ አቅሪባቶ ዝተባህለ ዕዳጋ ናይ ሓሶት ወረ ከም ዝነበረ ኣብ ዝተገለጸሉ ኣብዚ እዋን ናይ ማድሪድ ቀዳማይ ዕላማ ኮይኑ ዘሎ ወዲ 24 ዓመት ፈረንሳዊ ተጻዋታይ ክለብ ባየር ሙኒክ ማይክል ኦሊሰ ምዃኑ ተገሊጹ
مانشستر يونايتد نودي 28 عامت ناي كان في تاصاوتا ماركوس راشفورد زوكل مس بارسلونا حدش ناي لقاح وعل كتجبر زغونه مدب كم زي بلات فليتوم توتنهام نتصاوتا لوكا فوسكوفيتش ملكيتوم كاب برايتن زغربلا ناي 35 مليون باوند كالاي طلب ودو كمز جبرتو تغليصوم زود 19 عامت كروشياوي تخلاخلاي ز حلف عامت اب هامبرغ بلقاح كتصاوت كيلو زنبريوم بتوسخي توتنهام نود 19 عامت ناي جيرمنن كولن تصاوتاي سايد ال مالان مفرام زتتا جميرا كم زلا تحبيروم لازيون فينوردن نود 10 عامت ناي مانشستر كفافال زغونه شارلي غري بغربا يكتاتلو كم زلوا تحبيروم جرمناو سلطاني توماس توكل ز مرحا زلو هاغراويت غانتا عاد انجليز نكروشيا 4-2 بزغونه وصيتا بسعرت لصوتا مسمر متقعتا زيو زعقب بقعت كونتن صبارقت مسمر مكل خلاغن بزحات كفتات زترايلون شغلو زل علن كوينلوم كابزي تاكتيكاوي جمجام زترخبو عبيت نطبتاتن توكل نمصايك الرموم زلو بدهوتاتن مسنري قدماي هاريكيننا ماكل ميدا مصيو متصواتوم عاد انجليز نكروشيا نقدميت نمسحاب كتبل نمسمر متقعام كتاسيو تريانيرام ديكلان رايس ناب كان فيك وصخلو هاريكين دمان دحريت بمملاس نتي ماكل ميدا يشوفونو نيروم كابو بمبغاسكين نتوم ناب كلميز غوي غوردن بلينغهام كومون مادوكن وحدي كعصوتات كسدلوم ترايوم ذا غباب عبيت ناي شتو عدلات زفطر كوان تخونه كعصو بهاندبت كاب غريتا صوت عاد انجليز ابتم لطلو غزي گن اب كندي ديكلان رايس هاريكين ابتناي مكلخال زوبا يركب نيروم زدمانتا غانتا زير غنت كفطر لاخيلوم كلاي بقطاوي سغغر كعصو ناي مصوات صغم عاد انجليز بجمامرا صوتا بسنكي زنبرا ناي چنقس سمعيت حاصير كتصوتا بزغبا زنبر اوان نويح كتصوتا بزغبا زنبر اوان دمام حاصير اغباب صوتا تጥቀም نيرام زي قطاوي صوتا دما كعصاسو ببزحي كم زمنطلو غيروم بتوسخ كروشيان حلال ودات عاد انجليز جوردان بيكفر كتچنقو سلاز فتنت بيكفر نو وحدي كعصاسو كسد تگديدوم بزدما ناي كعصو قصصرنا كروشيا كم زملس كغبر ترايوم سالساي صقاتي اغباب صوتا بقدما يبرم اتوم ناي قدمي تصوتي جوردان كين مادوكن سلسته تخلخلتي كروشيا كچنقو كفتن خلو ناي مسمر تخلخلاي نيكو رايلي صقتي نمغبار نو يحرحقت كغوي نيروم زدمان ناي كروشيا ناي مسمر تصوتي عبناي غزيان بوتان عدل كهبوم ترايوم توكل كابتن الكسندر ارنولد زي مرصلو مخنيات كم زعينت كفتت ابغانتو كين صبارق بمبال سلازغونه نزاب زغطم زتراي كفتت داغماي كيدغم سراح كم زدلي يمن رابعي ناي سب نسب مكلخال مالت ناي مان ماركين غولت عاد انجليز ندحري تمليسا تكلخل كلا تصاوتي افكندي بزوباوي مكلخال زكلخلوم اتي زتمدبلهم تصاوتي كسعبو يفتون نيروم نابنت اب تخليت شتو كروشيام هاريكين لوكا مودريتش كسعبيلو اماكل ميدا ترخيبوم ودوكن اماكل كمصخلو بلينغهام دمان مسمر كوص تگديدوم زي بوتاتات زدمان ولا حدا كاباتوم ايتسمامعو من نيروم بتوسخي ليت اندرسن جود بلينغهامن بحبار نابتين دحريز وردام مارتين باتورينا كسعبوم نقدمي سلسته صحبا مونغوريس جيمسن ازري كونسان عبي كفتت تفتيروم بزي مخنيات دما ايفان بيريسيتش نتاز مصات تخعصو بقليلو اغباب نبيتر موسى شتو خمزغب قرب كغبرلو خيلوم حمشاين مصاي زلو تسفاتات اب كلاي برناي صوتا توكل نتناي صقتي اغبابو بمقيار كروشيان اب حدا وغن تراي كم زصقطو غيروميوم اتي زعبي تسفاغن عاد انجليز كعصو بمحازناي تصوتا فطنت كتقصاصرو مخالايوم زمال دمان مصاي نوي حوانا بغزا رساناي مكلخال زوبا خوينا نصوتا بناتا هرمت كم تقلصو زغبريوم زي خبركم تعذبتنا لو مزبلنايم زيناتات نزي مسلو اب قصالي بتمساسال مدبات كساب نرخب سلام انتعنان نخلنام